Zombie apocalypse. ሰላም ሰላም ኣሕዋት፣ ከምቲ ልሙድ ምሳኹም ዘሎ ሓወኹም ዳዊት እዩ። ሎሚ ከዓኒ ሓደ ነገር ከካፍለኩም እየ። ንሱ ከዓኒ ከመይ ጌርና ናይ 60 70፣ ካብ 50 ስጋብ 70% ምጉዳል ዘለዎ ንብረት ኣብ ኣማዞን ንገዝእ ማለት እዩ። እሱ ሕጂ ኣብ ኣማዞን ተኸይድኩም በቲ ልክዕ ዋግኡ ኢኻ ትገዝኦ። ኣነ ግን ብሓደ ነገር ከርእየኩም እየ። እሱ ከዓ ከመይ ጌርኩም ናብኡ ኣቲኹም ብኸመይ ከዓ ካብኡ ትገዝእዎ ማለት እዩ። ኮድ ይህቡኹም። እቲ ኮድ ከዓኒ ሒዝኩም ኣብኡ ከድኩም ክትገዝእሉ ትኽእሉ ማለት እዩ መንገዲ። ሕጂ ሎማዓንቲ ደሓን ነዘን ብፍላይ ኣዋልድ ሲ ክርእየክን እየ እሞ ኣዋልድ ኣብ ዘለኸ ሕጂ ኣብ ዘለክን ረእዮ። ናይ ኮስሞቲክስ ብምሉኡ ማለት እዩ። ኣነ ዝኾነ ገዚአ ከርእየኩም እየ ዝገዛእኽዎ ማለት እዩ። ኦኬ። ኣዋልድ ኣሕዋተይ ርእዮ ሕጂ እዚ ብ10 ቅርሺ፣ 14 ዝርአ ሕጂ፣ 14 ዝነበረ 7 ቅርሺ፣ 50%፣ 50%። እዚኣ ርእይዋ፣ 70%። ናይ ገዛ ንብረት ከዓ ንርአ። ናይ ገዛ ንኣብነት ሆም ኤንድ ኪችን ይብለና ኣሎ። ኣብኡ ከይድና ንርአ። ርእይዋ ሕጂ። እዚኣ ርእይዋ። ኣብዚ ክንደይ ይብለና ኣሎ? 67.19 ሳንቲም ይብለና ኣሎ። ኣብ ኣማዞን መፂና ክንገዝኣ ከለና ግን፣ ተረዲኹምኒ? ኣብ ኣማዞን መፂና ክንገዝኣ ከለና ግን 400 ገለን ይብለና ኣሎ። ተረዲኹምኒ? እዚ ከምዚ ኢሉ ከሎ፣ ነዚ ግን ከመይ ጌርና ንረኽቦ ወይ ድማ ከመይ ጌርና ንወስዶ እንተኾይኑ እቲ ሕቶ፣ ከርእየኩም እየ። ዘህውኽ ነገር የለን። ኣነ ንዓኹም ንምሕጓስ፣ ንዓኹም ንምሕጋዝ ድልው እየ። ንስኹም እውን ከምቲ ልሙድ ንዓይ ንምሕጋዝ እውን ክትብሉ ኣለኩም። ሼር፣ ላይክ፣ ሳብስክራይብ ኣይትረስዑ ኣሕዋት። እዚ ኸዓ ንኣብነት ንረአዮ ማለት እዩ። እዚ ናይ ፅሬት እዩ፣ ረእይዎ። እዚ ናይ ፅሬት ረእይዎ እሞ፣ እዚ ናይ ገዛ ማሽን እዩ። ስጋብ ክንደይ ይወስደልና ማለት እዩ። 328 ይብለና ኣሎ ኣብዚ። 328። ኣብዚ ኸ ክንደይ ይብለና ኣሎ ረእይዎ። 98.68 ሳንቲም። ነዚ ክንገዝእ ተኾይንና ግን፣ ረእይዎ ሕጂ። ነዚ ክንገዝእ ተኾይንና ግን ሳይን ኢን ምስ በልናዮ 1000 ፖይንት ክትበና። 1000 ፖይንት ምስ ሃበትና ኣብቲ ፖይንት ዝብል ዘሎ መፂና ሽዑ ነዚ ከዓኒ ኮምፕሊት ንገብሮ። ከ200 ፖይንት ክትበና ከዓ ካብዚ ማለት እዩ። ከ200 ፖይንት ምስ ሃበትና ሕጂ 100 ፖይንት እያ ንሓንቲ ንብረት ትገዝኣላ። 100 ፖይንት። ሕጂ እታ ንብረት ግን ኣጎዳድላኣ ክትርኢ ኣለካ። ንኣብነት ሕጂ ኣነ ሓንቲ ነገር ከርእየኩም እየ ማለት እዩ። እሳ ከዓኒ፣ ኣብዚ ካቴጎሪ እሞ ንኺድ። እዚኣ ሓንሳብ ነዚኣ ደሓን ንረኣያ እሞ ነዚኣ። ሕጂ እዚ ከምዚ ኢሉ ከሎ ረእይዎ። 67 ነጥቢ ገለን ትብለና ኣላ። ኣብቲ ክሳይ ከዓኒ 335.39 እዩ ዘሎ። ነጥቢ 39፣ 99 ሳንቲም። ኣብዚ ኸዓ 335 እዩ ነይሩ። ኣብዚ ግን ክንደይ ገይሮም ኣለዉ? 67 ቅርሽን 19 ሳንቲምን። እዚ ሕጂ ነዛ ትካል፣ ነዛ ኣፕሊኬሽን እዚኣ ንምውዕዋዕ ተባሂሉ ዝተገብረ እዩ። ሕጂ ክትጥቀምሉ ስለ ዝደለኹ እየ ኣሕዋት፣ በታ ዓቕምኹም ማለት እዩ። ኣብዚ ሕጂ ብታሕቲ ትርእይዎ ኣለኹም፣ ሳይን ኢን ኢልኩም ምስ ወዳእኹም፣ እዚ ጌት ኮፐን ይብለና ኣሎ። ኦኬ ንብላ። ሕጂ ርእይዋ። ኮድ ሂባትኒ ኣላ። ኦኬ ኢለ ወዲአ ኣለኹ። ይቕሬታ፣ ናብ ኣማዞን ትብልዋ። ደሓን ሕጂ እዚኣ፣ ይቕሬታ፣ ቀልጢፈ ኤክስ ኢለያ እንዴ። ይቕሬታ፣ በዚኣ ደሓን ከርእየኩም እየ። በዚኣ ከርእየኩም እየ። ሕጂ ርኣዮ፣ ገዚአዮ ትብል ኣላ። ኣብዚ ኣሎ ዝገዛእኽዎ እዩ፣ ርእይዎ። እዚ ዝገዛእኽዎ ርእይዎ ብምሉእ እዚ ማለት እዩ። እዚ ዝገዛእኽዎ እዩ። ሎማዓንቲ ዝገዛእኽዎ እዩ እዚ ብምሉእ እዚ። እዚ ግን ረእይዎ ሕጂ ምሳኹም ክብል ከለኹ ዝኣተኽዎ እዩ ማለት እዩ። ሕጂ ነዚኣ ክንገዝእ ተኾይንና ደሓን ጌት ኮፐን ንብለና ኣሎ። ከምዚ ኮፐን ምስ በልና ኦኬ ንብላ። ኦኬ ምስ በልና ሕጂ ጎ ቱ ኣማዞን ባይ ኢት ትብለኒ ኣሎ። ናብ ኣማዞን ክኸይድ እየ ንዓ ክገዝእ። ረእይዎ። እንተረዲኹምኒ ነዚኣ ክገዝእ ከለኹ ግን ናይ ዲስካውንት ክስታይ ክህሉ ኣለዎ ማለት እዩ። ኮድ ወይ ድማ ኦኬ የለን ምሽ? ኦኬ ንግዛእያ፣ ንግዛእያ እሞ እታ ኮፒ ከም ዝበልናያ ግን ክርዳእኩም ኣለዎ ማለት እዩ። ኮፒ ኢልናያ ኣለና ምሽ ኣሕዋት? እታ ክሳይ ሕጂ ኣብዚ ኣለኩም ኢንተር ኮድ ይብለኒ ኣሎ። ኮድ ክእትወላ እያ። እታ ኮድ ዝሃበትኒ ንሳ ማለት እዩ። ሽዑ እንታይ ክገብር እየ? ዳን ክብላ እየ። ሽዑ ኣፕላይ ተይለዮ ክገዝኦ ኣለኹ ማለት እዩ። ኣፕላይ ተይለዮ ክጎድል እዩ። ግን ኣነ ክገዝኦ ይደለኹን ኣለኹ ነዚ። ወላ ሓንቲ ይድለኒ። ሶ ተስፋ ገብር ክትፈትውዋ፣ ንዓኹም ንምሕጓስ እዩ እቲ ዕላማ። ኣጋጣሚ ሓደ ሓውና ፖስት ኢልዎም ምስ ረኣኹ እየ ናባኹም ኣቢለያ። ሓደ ጻዕዳ ማለት እዩ። ንኻ ኤርትራውያን ኣሕዋተይ ዘይጥቀሙላ ኢለ ናባኹም ኣቢለያ። ሶ ንስኹም ሼር፣ ሳብስክራይብ፣ ላይክ ኣይትረስዑ ኣሕዋት። ኣነ እውን ከምዚ ጠቓሚ ዝበልኩ ንብረት ምምጻእ ኣይክሓምቕን እየ። ሶ ቴንክ ዩ። ኣብ ቀጻሊ እስካብ ንራኸብ ሼር፣ ላይክ ኣይትረስዑ።